እሺ መጀመርታ ነዚ ፕሮግራም ዝከውን ምግባር ስተሳተፍኩም ኩሎም አባላት በአብይ ድማ ስታር ፊልም ፕሮዳክሽን ከምዚ አይነት ምትብባዕ ብምግባርኩም ብልቢ ከመስግን ፈቱ። ካብዚ ቀፂለ ኣነ ክብሎ ዝደሊ ነገር ተልዩ እንኳዕ ስነ ጥበባዊ ኮንኩ ዘይኮነስ እንኳዕ ንስነ ጥበብ ኢለ ተፈጠርኩ እየ ክብል ዝደሊ ብሓቂ ብሓቂ ስነ ጥበብ ክቡር እዩ፣ ጥበብ ፍቕሪ እዩ፣ ጥበብ ምክብባር እዩ፣ ጥበብ ከዓ ዋና ኣለዎ። ኣነ ከዓ ክውንኖስ ካብዛ ሎም ለይቲ ካብዝ ሓለፈ ለይትታት እውን ሙሉእ ዕድመይ ክፅዕረ የቀኒየለይ የቀኒየለይ። ክቡራት ኣያታተይ፣ ኣሕዋተይ፣ መሳርሕተይ፣ ብሉፃት ሞዴል ስነ ጥበባውያን እውን ኣነ እዛ ሽልማት እዚኣ ንዓይ ትግባአኒ ድያ የለነ ነብሰይ ክሓታ ከለኹ ብውሽጠይ ዝስማዓኒ ኩርዓት ሓበን መግለፂ የብሉን። እዚ ክብል ከለኹ ግን ኣነ ካብ ኩላትኩም ኣብ ዘለኹም ስነ ጥበባውያን ብሉፅ ኮይነ ወይ ድማ ንፉዕ ኮይነ ይኮንኩን። ብሓቂ ብሓቂ ብለኩም ኣለኹ ኣብዚ ዳራሽ እዚ ንፉዓት ብሉፃት ወናማትን ሓያላት ከሸንቲ ጥበብ ኣለኹም። ብሓቂ ከምዚ ንስኹም ንዓይ ንነብስኹም ኣሕሊፍኩም ንዓይ ከምዚ ምግባርኩም ገለ ኣነ ከመስግነኩም ፈቱ። ከምዚ መስትያትኩም እየ ኣነ ናትኩም ዋጋ የ ኣነ ንመላላእ እምበር ንወዳደሪ ኢና ኢለ ይኣምን እየ ፍቕሪ እየ ዝኣምን። ስለዚ ነዚ ሽልማት ዝንዓይ መሃብኩም ብልቢ የመስግነኩም የቐኒየለይ።